ሰላማት ቤተሰብ ከመይ ኣለኹም? ኣነ ሰላም እየ እግዚኣብሔር ይመስገን ክብሩ ይስፋሕ ኩሉ ሰላም ብእውነት የመና እዩ ደስ ይብለኒ ሎማዓንቲ ምክንያቱ ብጣዕሚ ብዙሕ ግዜ ለፅበየ ነበርኩ መዓልቲ ስለ ዝኣኸለ ማለት እዩ እስታ እዩ ከም ዘርእስቲ ትርእይዎ ኣለኹም ያው ሓሳብ ልበይ ስለ ዝሰክዓለ እዩ ምክንያቱ ብዙሕ ግዜ ምሳየ ትፈልጣ ኢኻ 8 ወርሒ 9 ወርሒ ብጣዕሚ ብዙሕ ግዜ ፀይረሉና ግን እስካብ መጨረሻ ክሳካዕ ከሎ የመና እዩ ደስ ዝብለካና የመና እዩ ደስ ይብልኒ እውነት ማለት እዩ ግን ቅድሚ እሱ ምንጋረይ የመና ብዙሕ ግዜ ኣሕዋተይ እኒ ክንከንሲ ከምዚ ዩቲዩብ ንኸፍትስ ፅቡቅ ድዩ ከመይ እዩ ኣሰራርሑስ የድክም ድዩ ግን ለለስ ታይታይ ኢሉ ጠይቀና ትብላኒ እኒአን ብዙሓት ኣሕዋተይና እሱ ከሪአክን እየ ዝቅርሽለስ ኣጋጣሚ ምፅየ ስለለኹ ማለት እዩ ግን ሓደ ነገር ክነግረክን ንደሊ ማለት እዩ ሓደ ነገር ዩቲዩብ ይኸፍል እዩ ለይከፍል ብዙሕ እንደውም ኣንሕና ስኢልካ ምስ በዓልና ያው ክንሰርሐሉ ስለንደሊ ዝኾነ መዓልቲ ክሳካዕ ይልብል ስለዝሓስብ እየ እምበር ትሪኦም ኣለኹም ዞም ዓበይቲ ሚድያ ኣብ ብዙሕ ኣብ ፅቡቅ ደረጃ በፂሖም ብብዙሕ ነገር ስኬታማታት ኮይኖም ብኡ ስርሕና ኢሎም ዝሕዝዎ ሰባት ለኒአው እዮም ንምንታይ ከ ለይከፍል ለይከፍልስ ንምንታይ ከሰብ ሰርሐሎ ማለት እዩ ግን ኣነ ዝተዓዘብክዎ ነገር ተሓልዩ ኣብ ዩቲዩብ ስሩ ዩቲዩብ ንሰርሕ ኢና ትብላ ተሓስባ ትኾን ግን ግዴታ ጓል ትኹን ወዲ ትኹን ምሳኽን ዝኾነ ሰብ ዝሰርሕ ሰብ ክህልኽን እኒአዎ ኮንፊደንስ ዘለዎ ማለት እዩ ዋላ ይሃለዎ ንእሽተይ እናተላመደ ስለዝኸድ ማለት እየ እና ዩቲዩብ ኣይትስራሕ ኣይብለክን ስራሕ ኣይትብለክን ግን ብጣዕሚ ድኻም እኒአዎ ብጣዕሚ ትዕግስቲ ለድሊ ብጣዕሚ ማለት እዩ ተዘይኮኑ ትዕግስቲ እንድዕር ለይብልካ ኮንካ ቶሎ ተስፋኻ እንድዕር ትቆርፅ ኮንካ ማንኛው ህይወት ትዕግስቲ እንድዕር ለይብልካ ኣይሰኻልካይ በርግፅ ግን ለለ ዩቲዩብ ብጣዕሚ ትዕግስቲ ለድሊ ብጣዕሚ ማለት እዩ ታሚድዮም ቶሎ ከምዚ ዶላር እወት እክቢኻ ግን ለለ ኣብ ዝኾነ ሰዓት እዚ ዶላር ዝነበረ ገለገለስ ይዕፀ እዩ ዝቕርሺ ይኸድ ማለት ኣይኮነ ይፀንሕ እዩ ግን ብጣዕሚ ፕሮሰስ ይጥይቕ እዩ ብጣዕሚ ትዕግስቲ ይውድ እዩ ኣነ ሓደ ግዜ የቋርፆ ነይረ ማለት የሰራሕኩሉ ገለ ማለት እዩ ግን ለለ ሓደ ግዜ ካስ ክሰርሕ እዩ ንምንታይ ብዙሕ ደብ ሰብ ይሰርሐሉ ለይከፍልስ ሰብ የሰርሐሉ ገለገለ ይፅናዕናዕና ዩቲዩብ ለይከፍል ኮይኑ ለይኮነስ ግዴታ ለለ ትዕግስቲ ብጣዕሚ ለድሊ ብጣዕሚ ትዕግስቲ ለድልና ካሜራ ለስ ብዝኾነ ትቐርፃ ትኽእላ ኢኻን ሞባይል ግን ማይክ ብጣዕሚ ለድሊ ማይክ በተለይ ከምዚ ኣርሐ ቀቢልካ ትቐርፅ ትኾንካ ምስ ብዙሕ ሰብ ኮይንካ ገለገለ እዛ ፎቶ እዛ ማስ እዛ ቪድዮ ትቐርፅ ኣብ ዝኾነት ትኹን ግን ግዴታ ማይክ ብጣዕሚ ለድሊ ማይክ ብጣዕሚ ለድልየክን እንድዕር ማይክ ለይብልካ ብጣዕሚ ኢኻ ትችገረና ካሊእ ነገር እኳ እዛ ሞባይል ትሕዝ ዘላ ምስ መብራህቲ ላይት ለለዎ ገለ ተተምፃለ ተመራጭ እዩ ዋና ግን ማይክ ክህልወክን እኒኦ ሞባይል ክንደ ንፅሩይት ትኾይና ካሜራ ዋጋ ብዘየገድስ ብቻ ግን እዛ ካሜራ ኽን ንፅርት ክትኾን እኒእዋ በቃ ድፍረትለ ምስኣ ክትህልወክን እኒኦ እምበይ ዝኾነ ይኹን ዩቲዩብ ግዴታ ይኸፍል እዩ ሽምባና ንሕና ገና ንእሽተይ መጀመርታ ለለና ይኾነስ እዞም ዓበይቲ ሚድያታት በርግፅ ከመና ንእሽተይ ነይሮም ንዓወይ እዮም ዝኸዱ ግን መሳርሕቲ ስለለድልየካ ያው ተኽኢልክን በተለይ ኣብ ትግራይ ለሎ ሰብ ትግራይ ለለኽን ብሓደ ንስራሕ ብሓደ ንዕበ ምክንያቱስ ከሰብስክራይብ ተገይርና ላይክ ተገይርክና ለይሲ እስኻትን ተጎዳእቲ ይኹንክኒ ኣነ ተጠቃሚት እየ ዝኾንና ኣሕዋተይ ማዕረይ እና ኣነ ናይ መጀመርያ ዩቲዩብ ተኸፋሊተይ ትኸፍለን እንተሎ ማለት እዩ እዚአን በነገራችን ላይ 16,000 እየን እዚ 200 ስለዝኾነ እዩ 200 ስለዝኾነ እዩ እምበይ እዚአን 16,000 እየን ናይ መጀመርያ ክፍያ ማለት እዩ ግን ለለ ሓደ ነገር ክነግረክ ንደሊ እዚአን እዚ ናይ መጀመርታ ጅማሮ እዩ ይኸፍል እዩ ልማሊ ኣክሊና ሓደ ነገር ክነግረክ ንደለኹ ግን እዚ ብቻ ይኾነ ኢና መጀመርያ ገና ብዙሕ ነገር ክኸፍለኒ እዩ ኢለ ልሓስብ ኣነና ብዙሕ ነገር ክሰርሕ እያ ክፅዕር እየ ያው እግዚኣብሔር ተይልዎ ማለት እዩ ተዘይኮይኑ ግን ፅዒርካ ምስራሕ ያው ዝኾነ ስራሕ ትጅምሮ እሞ ለይክሳኸዕልካ ይኽእል እዩ ግን ተስፋ ለይምቑራፅ ኢለ ልሓስብ ኣነ ኩሉ ግዜ ለይ ነግረክን እየ ኣብ ላይፍ ኩሉ ግዜ ዋግዕ እየ ዝኾነ ስራሕ ክንሰርሕ ኢና ኢልክን ሓሲብክን ግን ለላ ተስፋኽን ኣብ ቀረባ ክትኾና የብልክኒ ምክንያቱ እግዚኣብሔር ኣብ ሰዓቱ ኣብ ግዜኡ መልሲ እኒአዎ እዩ ዝኾነ ነገር ኣሕና ችኩላት ስለዝኾና ኢና እምበይ ዝኾነ ነገር ጠይቕናዮ እግዚኣብሔር ኣይኽእለናይ ግን ለለ ኣብ ሰዓቱ ኣብ ግዜኡ ይበና እዩ ኣብ ሰዓታይ ኣብ ግዜኣይ ምክንያቱ ሳ መዓልታ ስለዝፈልጣ
እሱ معلتو ما أزكام لدينا سلالفولت أيمبر شوكولات عين هون كلكن يدلي إسكام مجرش عليه يا خمسة تخفيل من أكثر رح فيديو أنا كو يا دوران هالليس لمن تايك لي يخف للنيل والحسن كل جزء سلالحسن رأينا حواتي معري اندوم تسرح خاص ورح زي جنا أيو ورح خف لنا أي للأي قبل صراحة هو يقدر للغن لا بزح سبسكرايب بتري العصر تحمشش حاجة لقلة تفزحها قنجة فيديو ده تسرح قال متى أوصل من حنت جزيلة تكون قديتها ورحوا تخفى لإخا تكوننا جندلا خم تخفى لختكون ورحوي قديتها تنكر خت تسرحني بطعمي مالتي بطعمي جن بزح عيداتنا نامرتك ختمتني بطعمي لدلنا أحواتي معري إسكان مجرش اسمه مخنات الأي سلل تغمني لكن كل جزء بمخنياتيو أصلا ندعر جمرو سمعوا إسكان مجرش عند اللي يودأ خوينو لا يتغم يولي عندهم تجمري تير مرأي سوق مالي حشنا جمرو أو قارئ وكن لا يسمنهم أي حسن لنا تخيلكن كم جمرة إسكان مجرش اسمعوا يخن نقول يوتيوب مالتيو تخيلكن كم جمرة خفيتكن تتسمعوا دسالي مغنيات زخونة بيانس كله كأيت مهارة زخونة تمرتني ويوصل اللي حاسبينا كذا كوين جن هيدفون جركن كابزن خنت جارة تبلا خفت بالكن تحدقة تسمع أسكا مجرشة مالتي خفت كنت حدقة ولا يتسمعوا تقرأولي كفت كنت حدقة مغنياتو نعي تغمس للو اللي ما نيوي تبرم تغمس للو مالتي عند عرس ميخا أو قرص قبلك حدي كايجن من تغني يولي لا أبزانيو أعد خوين سبل الدري كسبني خزودا أوج خوين الدري كسبني زين زتخكلنيا عندهم أوج للي خوين تتري كايل تمرجي مهناتو نوع البرسونال سلالة لو مالتيو تري كتللا سبسكرايب تتقبر الحشايو خذ بزحت أبناء تري تلغص بطعمي الواحد أيو سبسكرايب كيرو الرئي كاسبنا بليس أنا حفت خلص 10,000 من تايك ملء بطعمي دونجي شو من تورتش عن تورس قال لي لخون عينا 10,000 من عليك لكن يدلي حواتي معري بطعمي إلى مسكن كل جزيتي عن رأيته تكاتتلاني ناتكن وطأتيو زيناتي برقص بطعمي داخل مالو دي أجن لا مسايي كام جمرة أسكان خزي أولاي بقاتين وعلسي 5 حشكي 5 تقوري لكن تم مخران لعلو بزحت حواتين يخنا بطعمي لمسكن بقونت حال زي يوتيوب لعلو كابل الجمر بزحت حواتين يخن لو واقع كن دوا لكن قالنا بطعمي القرم أنس بقونت ما لك سلس 5 لخنا أسرع خوينس أيزخا كمزي كويو قال لك سلا بطعمي قداس إيو قلنا لسه أيزخا يبلني لخاله اللي حرت كنت تقساسي بالكاي طعمي الفوتيكن كل جزء أخورتكن 5 تنكر رأي ختلانو مالتيو يقني لي اسكام جراش مو مالتيو